ኣለኹም ዶ እቱም ደቂ? ኣዛሚት ማክዳ፣ ገለ ካባኽን ናይ ኣሜሪካ ምኻድ ባህጊ ዘለዋ ኣይትህሉን? ኣዛሚት ሓቃ ድያ? ኣበይ እሞ እምበርወ፣ ኣነ ንኣምላኸይ ኣብ ኣሜሪካ ከንብረኒ እየ ዝልምኖ። ያ ኣዛሚት፣ ንኣሜሪካ መረ ዋሒድ ኢኺ ትፈትውያ ሓቀይ? ኣስማሪኖ፣ ትፈትዋ ጥራይ ትናፍቓ ኸኣ እምበር። ዋ፣ ምንፋቕ ጥራይ በዛ ዓይነይ እምበር ክትወጽእ ትደሊ። እዋ፣ ዘይትፈልጣ ዓዲ ስቕ ኢልካ ዶ ትናፍቓ ኢኻ? የግዲ፣ በዓል ኣነ መንግስተ ሰማይ ንናፍቕ፣ በዓል ኣዛሚት ከኣ ቀዳማይ ዓለም ይናፍቓ። መምርጫኻ እዩ። ግን መሳፍንቲ፣ ናብ መንግስተ ሰማይ ዘእቱ ትኬት ኣብዚ መሬት ከለኻ ኢኻ ትቖርጾ። ከመይ ማለትኪ ኢኺ? ሰብ ዝዘርኦ እዩ ዝዓጽድ። ጽድቂ ሰናይ ግብሪ ብምግባር እዩ ዝርከብ ንማለት እዩ። እሞ እዞም ግናይ ግብሪ ዝገብሩ ኸ? ዋ፣ ግናይ ግብሪ ዝገብሩ ደኣ ኣብዛ ገሃነብ እሳቶም ብሓዊ ይልብለቡ ግዲ። እዋይ! መስፍን ደኣ እሞ ከም ዝዕፉን ስቕ ኢሉ እናተገላበጠ ስቕ ኢሉ ክጥበስ እዩ ማለት እዩ። ደሓን ተተወደይ። ሰብ ክጥበስ ስጋብ ዘይረኣና ዘፍርሕ የብልናን። ኣዛሚት፣ እንኳዕ ደኣ ናብ ኣሜሪካ ምኻድ ባህግን ድሌትን ሃለወኪ እምበር፣ ዝተረፈ ናባይ ግደፍዮ። ኣበይ ኣለኻ እስኻ? ነታ ዓዲ መዓስ ኮይና ትናፍቖ? ንመን ደኣ? ንሓደ ኣብ ኣሜሪካ ዝቕመጥ ልባ ዝሰረቐ ኣፍቃሪኣ። ዋ፣ ኣዛሚት፣ ልባ ተሰሪቕኪ ዲኺ? እንታይ ኣብቲ እንዳ ፖሊስ ኬድኪ ዘየመልከትኪ? እንታይ ከማን ክዛረብ ከለኹ ግን ስቕ ኢልኩም ትስሕቁ? ኣታ ተተሓወይ፣ ኩሉ ዘረባኻ እንደ መስሓቕ ኮይኑ በቃ። እወ፣ ኣነ ዘረባይ ስቕ ኢሉ መስሓቕ እዩ ማለት እኮ። ያኸ ዘረባኻ መስሓቕ፣ ነብስኻ እውን መስሓቕ እዩ ያኸ። ኣዚተይ መዓረይ፣ ካብ ልቢ ዝተመነኽዮ ይነውሕ እምበር ክትበጽሕዮ ኢኺ። ምስ ያፌት ከኣ ኣምላኽ ንመን ኢልዎ፣ ትተሓቋቆፍሉ ግዜ ከምጻልኩም እዩ። ኣሜን ማኪተይ፣ ከም ኣፍኪ እስከ ግበረልና። በሊ ኣዛሚት፣ ንዒ፣ ንዒ፣ ንዓኺ ዝኸውን ጽብቕቲ ብስራት ኣላ፣ ንዒ። ኣይይ፣ ገለ ደኣ ደሊኻያ እምበር። ጽቡቕ ሌላ፣ ሰረቐ ይበሃል። ኣዛሚት ይበሃል። ጽቡቕ ሌላ። እወ። ኣዛሚት፣ ሰረቐ ዲቪ በጺሕዎ ኣሎ። ሕጂ ንዓኺ ከም በዓልቲ ቤቱ ክመዝግበኪ እዩ። ውይ፣ በስመ ኣብ። እንታይ ደኣ ኾንኪ ትስንብዲ? እንታይ ዘይሰንብድ ኣለዋ? ብዕድመ ይኹን ብኹሉ ነገራትና ዘይንመጣጠን ኣብ ቅድሚ ሕጊ ቀሪብናስ? እዋ፣ ነመን? ቁሩብ። እወ፣ ኣነ ከማን ብውሽጠይ ከምኡ እየ ክብል ጸኒሐ። እዚ እሞ ዋላ ሓንቲ ጸገም የብሉን። ደሓር ከኣ ኣብ ባህልና ሰበይቲ ብዕድመ ኣይትምራሕካ እምበር፣ ሰብኣይ ብዕድመ ምርሕ እንተበለ፣ በቲ ከም ሰብኣይካ፣ በቲ ከኣ ከም ኣቦኻ ስለ ዝቑጸር፣ ድርብ መኽሰብ እዩ ዘለዎ። ያ፣ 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 ያ። እዚኣስ ከባድ እያ። ደሓርከ እቲ ዝርእየና እንታይ ክብል እዩ? ታንካ ታሰረቐ። ብስትርታ እኮ እያ። ኣብቲ ዝምልከቶ ኣካል ከይድካ ጥራይ እያ ትውዳእ። ደሓር ከኣስ ሓዳር የብሎምን እንድዮም ደኣ ንዓይ ከም በዓልቲ ቤቶም ገይሮም ከመዝግቡኒ። ተፋቲሑ እዩ፣ ሓቀይ እንድየ? እወ፣ ሓቅኻ፣ ግንሲ፣ ግን እንዶ ኣይተምጽእ፣ ግን እንዶ ግደፎ ሕጂ። ሕጂ እንታይ መስለካ ኣዛሚ? መጀመርታ ንዓኺ ከመዝግበኪ እዩ። ደሓር ንሱ ክኸይድ እዩ። ንሱ ከይዱ ወረቐቱ ምስ ሓዘ፣ ብድሕሪኡ ንስኺ ናብታ ናይ ሕልሚ ሃገር ሰተት እንዳበልኪ ድርግም ኢልኪ ትኣትዊ። በቃ፣ ብኸምዚኣ መገዲ እያ ክትውዳእ? እወ፣ ሓጻር፣ ኮለል የብላ፣ ሸንኮለል የብላ። ቅድሚኡ ግን ክልቴኹም ከይድኩም ኣብ ዝምልከቶ ኣካል ክትፍርሙ ኢኹም። ንሕና ደኣ እንታይ ኢልና ክንፍርም? ሰብ ቃል ኪዳን ምዃንኩም። ብድሕሪ ኣሜሪካ ምስ ኣተኺ ቃል ኪዳን የውርደልኪ። ንስኺ ኸኣ ምስቲ ትፈትውዮ ኣፍቃሪኺ ብሓዳር ተሓቋቒፍኩም ትነብሩ። ብርህቲ ዶ? እወ። እወ። ሕጂ እንታይ እዩ ከድሊ መሲለኪ? ሰለስተ መሰኻክር ከድሊ እዩ። ሕጂ መነ መን እንተገበርናዮ ምሓይሽ? እሞ እንድሕር ሰለስተ ዘድልዩ ኮይኖም ደኣ ንስኻ፣ ኣደይ ደሃብ፣ ዓምና ምበልኩ ነይረ ኣነ። ደሓን ሕራይ ጽቡቕ። እሞ ተዛረብዮም በሊ። ዋእ፣ ምዝራብ ደኣ ባዕልኻ ተዛረቦ እምበር ኣነ እንታይ ክብሎም? ደሓን ወረ ብዛዕባ ምዝራብ ጸገም ዘለዎ ነገር ኣይኮነን፣ ባዕለይ ክዛረቦም እየ። ግን ንስኺ ክትፈልጥዮ ዘለኪ ዝኽፈል 50,000 ኣለኪ። ዋእ፣ መስፍን፣ 50,000 ደኣ ኣነ ካበይ ከምጽኦ? እሞ ኸኣ ናብራይ እንዳፈለጥካዮ? እንታይ ደኣ ኾንኪ? እንታይ ኢና ንገብረልኪ ዘለና? ደሓን በሊ ደሓን። ኣረኣእያ ግብር ኣቢልና እንታይ ትገብሪ መሲልኪ? 40,000 ግብረልኪ። ኦ፣ መስፍን፣ እዚ ትብሎ ዘለኻ ገንዘብ ኣነ ክኸፍሎ ኣይክእልን እየ። ካበይ ኣምጺአ ክኸፍሎ? ትፈልጠኒ እንዲኻ እሞ ንዓይ። እሞ እዚ ክትገብሮ ዘይትኽእል ተኾንካ፣ እዛ ዕድል ንኻልእ ምሃብ እያ። ዋእ። መስፍን፣ ዒባ ግበር፣ ካበይ ከተምጽኣልካ? ቁሩብ ጥለ? ዋእ። ስማዕ እስኪ፣ ስምዒ እሞ እዛ ጓለይ፣ ንዓይ ናይ ነፋሪተይ ትሽፍንለይ። ንዑ ኸኣ ናይ ሻሂኡ ትብዮ። ኣታ እንታይ ደኣ ኾንካ? ስእልካ እንጀራና ባይ ተእትወላ? ዋእ፣ ኣብ ዘይምልከተካ ትኣቱ? ኣታ ዒብ ዘይትገብር። ዋእ፣ ብሓደ ኣፊቱ። ኣይቅበላን። ኣባሓጎይ፣ ንኹሉ ነገር ኣቐዲምካ ኢኻ እትዳሎ። እወ፣ ኣቐዲምካ ምጥንቃቕ ጥበብ እዩ። ጥበብ እንታይ ማለት እዩ? ዝወደይ፣ ትማሊ ታሪኽ እያ፣ ሎሚ ድማ ዕድል እያ፣ ጽባሕ ግን ምስጢር እዩ። ስለዚ ብትማሊ ተማሂርካ፣ በቲ ሎሚ ተዋሂቡካ ዘሎ ዕድል ተጠቒምካ ንጽባሕ ድሉው ምዃን ጥበብ እዩ ዝወደይ፣ ጥበብ እዩ። ጽባሕ እንታይ ከም ትወልድ ኣይንፈልጥን ኢና እሞ፣ ንኹሉ ድልዋት ንኹን። እንታይ ኢኻ ትብል ዘለኻ? እንታይ እናበልና ኢና ክንምስክር? ኣዛሚትን ሰረቐን ሰብ ቃል ኪዳን ምዃኖም ትምስክሩ። መን ኢኻ ሰረቐ? ሰረቐ ደኣ እቲ ብቲኣ እናሃለ ሰብኣይ። በስመ ኣብ ወመንፈስ ቅዱስ። ኣንታ፣ ኣንታ እንታይ ኢኻ ትብል ዘለኻ? እንታይ ኢኻ ትብል ዘለኻ? ኣዛሚት እዛ ቃንጫ ትመስል ቆልዓስ ነዚ ብደዉ ፍርሖ ዝጀመርዎ ዝመስል ተመኒኻላ? ኣንታ፣ ኣንቲ ዘይሰምዖ ዘይብለይ። ኣታ ሓንጣል ኣገባብ እባ ግበር፣ ስቕ ኢልካ ሰብኣይ ትዘንጥል። እዚ ደኣ ምዝንጣል እኳ ክውሕዶ እንታ። ኣታ ነዚ ብኮረርኡ ትወርድ ዘላ ማይ ዝርእ ዝቆንቆነ ሰብኣይሲ እዛ ፍየሪ ትመስል ጓልና ከተማጽኣሉ እታ። ኣታ፣ ኣታ ዒሕ ፍንጭሕ ኢልካ ስለ ዘይወለድካያ ድያ ኣታ? ዳብ፣ መዓስ ክትምርዓዎ ኮይና? ወልኮ ድኣ፣ እንታይ ደኣ ክትገብሮ? ኣንታ ቅድም ባ ተረድኡኒ። ኣዛሚት ናይ ደገ ምኻድ ድሌት ስለ ዘለዋ፣ ክትከይድ ተደኣ ኮይና ኸኣ ንሱ ከም በዓልቲ ቤቱ ኣመዝጊቡ እዩ ክወስዳ። ኣነሲ እንታይን ከመይን ትብል ከም ዘለኻ ዋላ ዘረባኻ ምሓዝ ኣቢኒ። ሓዝኒ በሊ፣ ሓዝኒ። ኣዛሚትን ሰረቐን ሰብ ቃል ኪዳን ምዃኖም ትምስክሩ። እቲ ትምስክርዎ ግን ነቲ ጉዳይ ንምስላጥ ደኣ እምበር ሰብኣይን ሰበይትን እዮም ማለት ኣይኮነን። ሕጂ ክብርህቲ ዶ? ናይ ሓሶት ቃል ኪዳን ማለትካ ድዩ? እወ። በል ክትፈልጥ፣ ኣነ ኣብ ቅድሚ ሕጊ ደው ኢለ ብሓሶት ክምስክረልካ ከይትጽበ። ወረ ክሳብ ክንደይ ስለ ትንዕቐንን ትደፍረንን ኢኻ ብሓሶት መስክር ትብለኒ ዘለኻ? ኣታ ሓንጣል፣ እዚ ምንዓቕን ምድፋርን ኣይኮነን። ኣነ ደኣ ደይና ኣዛሚት ንሕግዛ ዘለና ኮይኑ ይስማዕ ዘሎ። እዚ ደኣ ጭው ድበለ ድፍረት እምበር እንታይ ደኣ? ዋ፣ ኣንታ ንእስካ ከተንእሰና? ኣንታ ምንታይ ከ ግዲ ውዒልና ኢና? ብሓደ ኣፊቱ ሰማይ ዝሃገርካስ ኣነስ ኣብዛ ዕድመ እዚኣሲ ብሓሶት ክምስክር ኣታ። እንታይ ደለዎ እዩ? እንታይ ደለዎ እዩ? እሞ ሃየ እዛ ጉድጓደይ ትኣትዋ ዶ? ኣይ፣ ናተይ ጉድጓድ ከለን እንታይ መሲለ እንዳማተይ ጉድጓድ ዝኣተኹ? ኣነ ግን ንኣዛሚት ንሓግዛ እየ ዝብለኩም ዘለኹ። ኣየ። ኣንታ ቃል ኪዳን እንታይ ድዩ ትርጉሙ? እንታይ ትርጉሙ ትራኽሶ ዘለኻ? ሕደግ እብለካ ኣለኹ፣ ሕደግ፣ ሕደግ። ስጋኻ በል። ኣንታ ነዚ ቃል ኪዳንሲ ከኒ ገዛ ገዛ ጸወታ ቆልዑ ጌርካ ቆጺርካዮ እታ? ኦ፣ በሉ ስምዑ፣ ኣነ እቲ ሓቂ ዶ ክነግረኩም? እወ። ንምስክርነት ኣዛሚት እያ ጸዊዓትኩም። ኣነ እቲ ጉዳይ ናብኣ ገዲፈዮ ኣለኹ። ከይደ። ኪድ ጽርግፍ በል። ዋይ፣ እዝግዮ፣ እዝግዮ፣ እዝግዮ። ስምዒ እስከ ኣዛሚት፣ ስለምንታይ ኢኺ ሕልናና ዘይትቐበሎ ግድን ትብልና ዘለኺ? እወ፣ ንሰብ ዶ ብሓሶት መስክረለይ ትብሎ ኢኻ? እዚኣስ ነውሪ እያ። ኣቱም፣ ኣነ እኮ ሓሲኹም ሰብ ኣባኣሱ ይኮንኩም ዝብለኩም ዘለኹ። ንዓይ ክሕሸንስ ተጻጎምለይ እቲ መልእኽቲ። በጃኹም። ሳይ፣ ንዓኺ ክሕሸክስ ንሕና ብደውና እናረኣና እናሰማዕናስ ኣብ ሓጢኣት ክንልብለበልኪ? ኣቴ፣ ኣቲ መልክዕ እምበር ልቢ ግዲ ተዓደልክን ኢኸ። እንድዕኺ፣ ካልእ ትረፍስ እቶም ስድራኽሲ እንታይ ክብሉና? ዋ፣ ስድራይ እሞ ከም ዓቢ ውዕለት ዝወዓልኩሎም እዮም ክቆጽርዎ። ዋይ፣ ዘይመስል። እብለካ እንደ ዘለኹ ተዓምና። ወይ ሰብ፣ ሰባብ ኢኺ ቆልዓኺ። ማማ ደሃበይ፣ እዚ ጉዳይ እኮ ናብ ክበጽሖ ዝደሊ ዕላማ ዝወስድ መገዲ እዩ። ዋይ፣ ኣቲ ጓለይ፣ ናይ ምንታይ ዕላማታትን መገድን እዩ እዚ? ዘይጠዓሞ፣ ግን ከኣ ዝናፍቖን ዝናፍቐንን ሰብ ኣሎ ኣብቲ ዓዲ። ብሓንሳብ ንኽንነብር ድማ ጸጸር ተወሓይጥና ኢና። ስለዚ በጃኹም፣ በጃኹም እዛ ዕድል እዚኣ ከይትምልጠኒ በጃኹም ሓግዙኒ። ፋሕ ዘለዋሎ። ኣቲ ሰብ ከለኪ ኢኺ ምስዚ ሰብኣይ ቃል ኪዳን እንተዘይኣሰርኩልኪ ቱታ ትብሊ ደለኺ? ዋ፣ ኣንተ ኣብ ልዕሊ ሰብኣይ ዶ ሰብኣይ ይድረብ? ውይ፣ ኣቲ ማማ ደሃብ ከምኡ ዘይኮነ እቲ ጉዳይ። በጃኹም እባ ተረድኡኒ። ዓምና፣ ኣብዛ ጉዳይ እዚኣ ተዘይሓጊዝካኒ፣ ኣነ ዕምረይ ሙሉእ ክቕየመልካ እየ። ወይ ጣጣ! እዋይ፣ በል እስከ ሕራ። ንዓኻ ኣቢና ደኣ እሞ ኣበይ ክንሰፍር ኮይና ሂዳብ? ኣየ፣ እንድዕልካ፣ ንስኻ እሞ ባዕልኻ ትፈልጥ። ኣነ ግን ኣይኣትዋን እየ። ውያት ማማ ደሃብ በጃኺ። እዋ፣ ደሃብ፣ እዛ ቆልዓ ጽባሕ ንግሆ ኣሜሪካ ምስ ኣተወት እኮ ኣለይ መለይ ክትብለኪ እያ። እዚ ኸኣ እሞ ናይ ግድን ማማ ደሃብ። ኦሽ። ስምዒ እስከ ኣዛሚት። እዋ፣ እንታይ ኮይና ኢልኩም ደኣ ኢኹም ከም እስትፍቃሪኺ ጸጸር ዝተወሓጥኩም? ዋ፣ ኣብ ኩሉ ከይበጻሕኩም ኩሊት ክትሓሙ። ዓምና ማዕረይ፣ ከም ዘይሕመና ጌርና ኢና ውሒጥናዮ። ሕራይ ገበርኩም። እዋ። መስፍን፣ ኣብዚኣ እስኪ መዘከርታ ንኹላህና ስኣለና። ሓቁ፣ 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 ሓቅኻ፣ ሓቅኻ፣ ሓቅኻ። ስኢልካና ዶ? እወ፣ ስኢለካ። ምስዛ ጓለይ ከኣ። ሕራይ፣ ተሳኣሉ፣ ተሳኣሉ። ሄይ። ንዑናይ በሉ፣ ንዑና። መስፍን፣ ንሕና ንሕናስ መስኪርና ኣለና፣ ተንስኻ ግን። ጸገም የብልካ፣ ጸገም የብልካ። ወይ መባረክ። ኦ፣ ብርሃነ። ከመይ? ከመይ ከ? እንታይ ገዛ ቀይርካ ዋላ ብዙ ስራሕ ጀሚርካ? ኣይኮነን። ኢንሹራንስ መድሕን ብሽክለታ ውዕል ክኣቱ ጸኒሐ። ብርሃነ ብሽክለታ ኣለካ ድዩ? በል ሕዝ ከረዳእካ። እዚ ዝኾነ ሰብ መድሕን ክኣትዎ ዝኽእል ውዕል። ዋላ ብሽክለታ ዘይውንን? እወ፣ ዓሚል ብሽክለታ ይወንን ኣይወንን፣ ብሽክለታ እናዘወረ ኣብ ልዕሊ ሰብን ንብረትን ሓደጋ ምስ ዝፍጽም፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ካሕሳ ይኸፍል። ከመይ ዝውዕል እስከ ብርሃለይ? ሓደ ዓሚል ዓመታዊ ናይ 60 ናቕፋ ውዕል ምስ ዝኣቱ፣ እሞ ድማ ኣብ ልዕሊ ሰብ ሓደጋ ምስ ዘውርድ፣ ኢንሹራንስ ከከም ደረጃ ናይቲ ሓደጋ ንግዳይ ስጋብ 50,000 ናቕፋ ካሕሳ ይኸፍል። እምባእ። ካልእ እውን ኣሎ። ዓሚል ዓመታዊ ናይ 100 ናቕፋ ውዕል ምስ ዝኣቱ፣ ኣብ ልዕሊ ሰብ ናይ ሞት ሓደጋ ምስ ዘውርድ፣ ኢንሹራንስ ክሳብ 100,000 ናቕፋ ንስድራ ቤት መዋቲ ይኽሕስ። እንታይ ትብል ኣለኻ? ካልእ እውን ኣሎ። ሓደ ዓሚል ብሽክለታ እናዘወረ ኣብ ልዕሊ ንብረት ዕንወት ምስ ዘውርድ፣ ዓሚል ዓመታዊ ናይ 60 ናቕፋ ውዕል ምስ ዝህልዎ፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ክሳብ 25,000 ናቕፋ ዝበጽሕ ካሕሳ ይኸፍል። ዓመታዊ ናይ 100 ናቕፋ ውዕል ምስ ዝህልዎ ሓደጋ ምስ ዝፍጽም ከ? ኢንሹራንስ ክሳብ 50,000 ናቕፋ ንወነንቲ ንብረት ይኽሕስ። ብርሃነ፣ ልክዕ ከም ሽምካ ኣብሪህካለይ። እዚ ዝነገርካኒ ቅሳነትን ሩፍታን እዩ ዝፈጥር። ኣነ ኸኣ ከይወዓልኩ ከይሓደርኩ ናይ ብሽክለታ ኢንሹራንስ ክኣቱ እየ። ሽኩረን። በዚ ኣጋጣሚ፣ ሃገራዊ ኮርፖሬሽን መድሕን ኤርትራ ንኹሎም ሰብ ብሽክለታ ተጠቐምቲ እዚ ውዕል መድሕን ክኾኑ ብኣኽብሮት ይዕድም። ንዝያዳ ሓበሬታ፣ ኣብ ማእከላይ ቤት ጽሕፈትና ብኣካል ብምምጻእ ወይ ብቁጽሪ ስልኪ 12 30 00 ወይ 12 02 84 ብምድዋል ተወከሱና። ሃገራዊ ኮርፖሬሽን መድሕን ኤርትራ። እንታይ ኢኻ ትብል ኣንታ? ኣንታ ዝወረስኮ መዕገቲ የብሉ። ዘገርም እኮ እዩ። ኣንታ ሰረቐ ጽሕዲ ልደት ትመስል ቆልዓ ኣምጺኡ ተባሂሉሲ ምልእቲ ዓዲ ዝርእ ዝርእ እብለካ ኣለኹ፣ ንዝሕ ምልእቲ ዓዲ እብለካ ኣለኹ። እሞ እታ ዝፈታሕካያ ሰበይትኻስ እዚ ወረ በጺሕዋ ኸውን እምበሪ። በጺሕዋ፣ በጺሕዋ፣ ሕር ኩምትር ኢላ እምበሪ። ግደ ሓቅሲ እቲ መጀመርታ እዩ ሕኒኽኒ ነይሩ እምበሪ። ናይ ሰበይተይ ምስ ሰማዕኩ፣ ኣንታ ከበሮ ሓምሓመይ እኮ ሃሪመ በቃ። በቃ፣ ብዘይ ጠስምኻ ወለል፣ ብዘይ ዙርያኻ ሸነን ጌርካያ እምበር። ስምዓ እሞ መስፍን ሓወይ፣ እዛ ቆልዓ እኮ ገለ መስሕብ ኣለዎ። እንታይ ኮን ኢኻ ክትብል ደሊኻ? ስቕ ኢላ ኣብዛ ዓይነይሲ ቀትርን ለይትን ክትመላለስ ትሓድርን ትውዕልን ኣላ። ላላላላላላላ፣ እዚኣ ኣይተድልየካን እያ። ዋ፣ ፈትየ ዶ ኮይነ? እሞ እንታይ ኢኻ ክትብል ዘለኻ ሕጂ? ነዛ ቆልዓ ፈትየያ ዲኻ ትብል ዘለኻ? ፈትየያ፣ ቀጨው ኢለላ እምበር። ከላለ ዓለም። ነገር ደኣ ፋሕ እንዲኻ ኣቢልካያ። እውይ ኣዛሚት፣ እውይ ትጉድኪ። እንታይ ትኾንኪ? እውይ በልና ለኪ ኣቦይ ሰረቐ ስእልኺ ፌስቡክ ዘርጊሕዎ። እንታይ? ስእልኺ ዘርጊሕዎ ዲኺ ትብሊ ኣለኺ? እወ ዘርጊሕዎ። ረእዮ እንዶ። እውይ፣ እውይ ትኸፍአይ። እውይ ኣነ ባዕለይ ተዋሪደ። ኣኽ፣ ማኩ እንታይ እዩ እቲ ጉዳይ? እቲ መስፍን ንዲቪ ዘምጻላ ሰብኣይ ከም ዝተመርዓዋ ኣምሲሉስ ኣብ ፌስቡክ ዘርጊሕዎ። እውይ፣ ኣቲ ተኽረክብ። ያ ጀማዓት ልኬር ካልእ ሰብ ከይከውን ዘርጊሕዎ ዘሎ። ዋ፣ ባዕሉ እምበር ኮነ ኢሉ። ረእዮ እንዶ ሰባት ዝጸሓፍሉ ኮመንት ንሱ ዝመለሰሎም። ከንብበልኩም ዶ? ሕራይ። ሓደ ብኤችኤም ዝፍለጥ እዩ። እንታይ ጽሒፍሉ መስለኩም? ሰረቒላ ኮንግራ። ኣማስዩስ ናይ ባኮ እምበኣር ረኺብካ። ንሱ ኸኣ ክክክክ። ሰሓቕ ማለት እዩ። ክክ ኸኣ ኢሉ ጋህጻጽ ዋሕድ። ሓደ ኸኣ ስእሉ ሽሙ ድማ ኣታ ክንደይ ትሓስም። ንጓል ጓልካ ትኣክልሲ ነብስኻ ገይሩልካ ኢልዎ። ሓንቲ ሳባ ትበሃል ድማ ሰረቒ ሓወይ ከቢድ ሓለዋ ከድልየካ እዩ። ዋ ክንደይ እሞ ክትብልዎ ኢኹም። ያ ኣዛሚት፣ እዚ ኣቃሊልካ ዝረአ ጉዳይ ኣይኮነን። ክሰስዮ። ዋ ምኽሳስ ጥራይ ጢው ጢው እምበር ከተብሎ ኣለዋ። ኣጆኺ ጓለይ ኣዜተይ። ከላስ፣ ኣብሽርኪ፣ ከላስ። ሄሎ፣ ሄሎ፣ መን ክብል? ያፌት እየ፣ ያፌት። ድሮ ድምፀይ ረሲዕኽዮ? ያፍ ሓወይ፣ ክድውለልካ እንድየ ደኣ ቀንየ። ስምዒ እንዶ፣ እንታይ ደኣ ትሰምዒ ዘለኹ? ክሳብ ክንድዚ ኢኺ ጠላም? መቸም ምስ ወሓጥናዮ ጸጸር ይሓንቀኪ ክኸውን፣ ግን መሲልኪ እምበር። ያፍ ሓወይ፣ ከምኡ ኣይኮነን እቲ ኩነታት። በጃኻ ተረድኣኒ፣ ከረድኣካ። እንታይ ክርድኣኪ? ብዝኾነ፣ ድሕሪ ሕጂ ኣይፈልጠኪ፣ ኣይጥዕመኪ። ቻው። ውይ፣ ውይ፣ ኣምኔ። ውይ፣ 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 ኣምኔ። ውይ፣ ኣምኔ። ኣዙ፣ ኣርዲኦምኺ ድዮም? መን እዩ ሞይቱኪ? ተተ ሓወይ ፍቕሪ መይቱ። ፍቕሪ መይቱኒ ተተ ሓወይ። እሞ ምስ ማክዳ ኮይና ቋሬጣ ዶ ክንልምን? ውይ፣ ኣታ ናይ ምንታይ ኢልና ኢና ቋሬጣ ንልምን? ሲሉ ዕቡድ፣ ዕቡድ እየ ዕቡድ። ኣሱ፣ እንታይ ዲኺ ኮንኪ? ኣቲ ማኩ፣ ኣይፈልጠኪ ትፈልጥኒ ኢሉኒ በቃ። ውይ፣ ቁልቁል ኣፋ? በቃ ቁልቁል ኣፋ። ኣቲ ኣዜ፣ ምብካይ ግደፍዮ፣ ክሃስየኪ እዩ። ኣቲ ለለ፣ ኣነስ ጠላም እበሃል? ኣነ ጠላም እበሃል? ኣኽ። ኣታ ንስኻ ተኾንካ? እዛ ማክዳ እንድያ ቋሬጣ ኣይትልምን ኢኻ ኢላትኒ። እዊ ኣዚተይ፣ በሊ ዕምባባ ሒዙ መጺኡ ሰብኣይሲ። ያ ጀማዓት ልኬር፣ እዚ ሰብኣይ ጥዑይ ኣሎ ትብሉ? እንታይ ክጥዒ ደኣ፣ ኣብ እርጋኑ ጸይቑሉ እምበር። እንታይ እዩ እዚ? እዚ ዕምባባ መግለጺ ፍቕርና እዩ። ሰሚዕካ? ንስኻ ንዓይ ትምጥን ሰብ ኣይኮንካን። ንኽትቀብጽ ኣብ ብርኩ ዘስተንፍስ ከመይ ዝበለ ጽሕዲ ዝመስል ኣፍቃሪ ኣለኒ። ስቕ ኢልካ ኣብ ቀትሪ ትሕለም። ሕራይ? ክትፈልጥ ሓፍትና ማዕርና ንሕና እናሃለና ተሓጺባ ኣብ ጭቃ ኣይትወድቅን እያ። እሰይ! ሓፍትና መዓርና። በል ክትፈልጥ ካባኻ ንዓይ ትቐርበኒ። መቋርብተይን መባልተይን። ኣንታ ሰብኣይ፣ እንታይ ኣምጽኦ እዚ ኩሉ ሕስረት? ውርደት እንድዩ ደልዩ፣ ውርደተኛ። ኣነ ኣይፈልጠካ ኣይጥይቐካ። እቲ ናይ ምኻድ መደብ ከኣ ሰሪዘዮ ኣለኹ። እቲ ናይ ሓሶት ቃል ኪዳን ከኣ ኣፍሪሰዮ ኣለኹ። በቃ፣ ወዲእና ምሳኻ። ዋ፣ እዋ። በለ ክትፈልጢ ኣነ እውን እቲ ናይ ምኻድ መደብ ኣቋሪጸዮ ኣለኹ። እቲ ዲቪ ዝበጽሓኒ ወረቐት ድማ ቀዳዲደ ደርብየዮ ኣለኹ። እንተ እቲ ናይ ቃል ኪዳን ግን ክሳደይ ንኻራ ኣየውርዶን እየ እብለኪ ኣለኹ። በቃ። ዋ። ክሳደይ ንኻራ። እዋ፣ ኣንታ ዘይሰምዖ ዘይብለይ። እንታይ ክትብል እንተ ፍዮሪ ሒዝላ ከዓ መፅዩ። ኣስሒቐካ ዶ? ረእዮ እምበር ሰብኡት ለዘበን። እሞ ሓደ ፈትራኹ ሰብኣይ ተረኺቡ ኢልክሲ፣ ሰብኡት ለዘበን እናበልክ ንኹላህና ንባዕልና ኣይባል ማማይ ትለክምና። ዋ፣ ምስ እንጣጢዕ ዝጸንሐ ኣድሪ እኮ ምስኡ ብሓባር እዩ ዝውቀጥ። ይውቀጡኺ። እዚኣ ስቕ ኢልካ ደኣ ጉሰማ ሓንጣለ እምበር ሰብኡት ለብዘበን ደኣ ፈጥራኻት እወ ኣየርእኻ። ኣቲ ኣዛሚት እኳ ብጎሮረይ ከምዚኣ ገይራ ሒዛትኒ እምበር፣ ኣነ እኮ ተረዲኣትኒ ነይራ እኮ እያ፣ ፈሊጠያ ነይረ። ደሓን ወሪዱ እንድዩ። ሕጂ ጥራይ እንታይ ፍታሕ ይምጻእ ንዛረብ። ምሒልናን ጥሒልናን ዝኣተናዮ እሞ ከመይ ኢሉ እዩ ፍታሕ ክመጽእ? ዋ፣ ቃል ኪዳን የውርደለይ እኮ እያ ትብል ዘላ። እሞ ሕራይ ዘይብል ኩላ ነገር እኮ ንሱ እዩ ዝውስና። ደሓር ከኣሲ ምኽንያት መፋትሕኺ እንታይ እዩ ተተባህለትስ እንታይ ክትብል እያ? ናቱ ግዳ መመኽነይታ ዶ ዝሰኣን ኮይኑ? እወ፣ ዋላ ደኺምኒ ትብል። ዘይጥዕይቲ። እዋ፣ ኣንቲ ደኺምኒ ተይላ ደኣ እሞ ገዓትሉ ሕቑኡ ደልድልዮ ትበሃል። ክተዛርቡና ኢኹም። እዋይ። መስፍን፣ ንኢስካ ንኢስካና እንዲኻ። ኣነ እሞ እንታይ ዘይገበርኩ? ስቕ ኢልካ እባ ኣይትጠቅነኒ? ኣነ እሞ እንታይ ዘይገበርኩ? እዚ ኩሉ ጉድ ብሰንክኻ ዶ ኣይኮነን መጺኡ ዘሎ? ኣነ እሞ ከምዚ ዶ ዝኸውን መሲልኒ? ደሓር ከኣ ክንዲ ንዓይ ብዓብዩ በዓል ጉዳይ እንሀልኩም እንደዚ። ስማዕ እሞ ዝሓወይ፣ ንሕና ማይና ዝሰተና ኣቦታት እንዲና ኣብ ከምዚ ክንኣቱ ኣየምሕረልናን። ስለዚ ፈጣሪ ስማዕካ ስምዓና፣ እዛ ቆልዓ ምኻድ ይትረፈኒ ቃል ኪዳን ኣውርድለይ ትብል ስለ ዘላ ቃል ኪዳን ኣውርደላ። እወ ዘም ሓወይ፣ እዚ ሓንጣል ዝብሎ ዘሎ ሓቁ እንድዩ፣ ቃል ኪዳን ኣውርዱላ። ዘይሕሰብ። እንታይ ኮይኑ ዘይሕሰብ? ስማዕ ሓንጣል፣ ንዓይ ኣምላኽ ሰሊዑ ሂብኒ ከሎሲ ኣነ ክሕረሞ? ንሱኸ ክቑጣዕ? እንታይ ማለት እዩ? ንሱ ደኣ ዘይሃበኩም እኳ። ኣንቱም ኣይ ብኢደ ዋነንኩም እንዲኹም ህፃን ቆልዓ ብፀሓይ ቀትሪ ከቲርኩማ ደለኹም። ኣነ ኣይከትርን እየ፣ ወደቓ ኣይኮይኑኒ ዘሎ። ንሰብ ድማ ኣይተፍቅርን ኣይትብሎን ኢኻ። እንታይ ዝመሰልዎ ቲያትሮ እዩ እንታ? እቲ ሳምንተኛ እሺ ዝብልዎ ግዜ ዲና በፂሕናዮ? ኣታ ሰረቕ ንዓባ ከምኡ ይትበል፣ ከምኡ ይትግበር። ሓደ ንሳን ክትርእየካን ክትርእየካ ትብህርር ኣላ። ሕንጉጉ እንተሪኣ ደኣ እንታይ ክትብህርር እያ እምበር እንታይ ደኣ? ኣሃ፣ ኣነ ድየ እቲ ሕንጉጉ? ንስኻ ወ ዝንጉርዕ ወ ዝንጉርዕ። እንታይ ኢኻ ትዝንጉርዕ? ዝንጉርዕ ደኣ ግዝዕ ዒባ ዝጸፍሕ ሓሳኻ እዩ። ንከባበር፣ ንከባበር ብለኩም ኣለኹ፣ ንከባበር። ንስኻ እንታይ ክብረት ትፈልጥ ንስኻ? ጥልቁይ፣ ጥልቁይ እየ፣ ጥልቁይ። ዋ። ተሰጎድ፣ ወረ ክግልጥመካ እየ። ግደፍ፣ ግደፍ። ኣባሓጎይ፣ ንኹሉ ነገር ኣቐዲምካ ኢኻ እትዳሎ። እወ፣ ኣቐዲምካ ምጥንቃቕ ጥበብ እዩ። ጥበብ እንታይ ማለት እዩ? ዝወደይ፣ ትማሊ ታሪኽ እያ፣ ሎሚ ድማ ዕድል እያ፣ ጽባሕ ግን ምስጢር እያ። ስለዚ ብትማሊ ተማሂርካ፣ በቲ ሎሚ ተዋሂቡካ ዘሎ ዕድል ተጠቒምካ ንጽባሕ ድሉው ምዃን ጥበብ እዩ ዝወደይ፣ ጥበብ እዩ። ጽባሕ እንታይ ከም ትወልድ ኣይንፈልጥን ኢና እሞ፣ ንኹሉ ድልዋት ንኹን። መርዓዊ፣ ሕጹነት ደኣ ከመይ ኣሎ? ድንን ድንን ባጅ ትበል መልሰለይ። ወረ ንዓይሲ ደሓን፣ ነቶም ኣርባዕተ ዕምባባታት ደቅኻኸ ምስ ገበታ ናፍቖቶም ቁሩብ ቁሩብ ኣይስምዓካን? እዋይ በስመ። ስምዒ ትርንጎ፣ ኣነ በዓል ቤትኪ ምዃኑ ኣይፈለጥኩን። ንስኻትኩም ከኣሲ ቆልዑን ሓዳርን ከለዎ ኢኹም ኣመስኪርኩምና። ሓዳር እንተበልኹምከ 20 ዓመት ዝገበረ ሓዳር እምበር፣ ከም ሰብ ተጋጪና። ሰብ ኣይኮነን እምኒ ንእምኒ እኮ ኣጋጮ። ግን ቃል ኪዳኑ ረጊጹ ኣብ ልዕሊ ቃል ኪዳን ቃል ኪዳን ክኣስር ኣብ ሓሳበይ ኣይነበረን። እንታይ ትብሊ ጓለይ? ኣነ እኳ ተፈሊጣትኒ ነይራ፣ ግደፉ ሓዳር ተራኽሱ ኣለኹም ኢለዮም እየ። ነጊረዮም እየ፣ ግን ዝሰምዓኒ ኣይረኸብኩን። ኢልና ኔርና እባ በል። ዘየሕመቐ ኣለካ ሃንጣይ። ሰብ ምሳኻ ሓቢሩ ዝበሎን ዝገበሮንሲ ንበይንኻ ጥራሕ ክትጥቕልሎ ትደሊ? ደሃብ፣ እንታይ ትብልኒ ከም ዘለኺ ይርድኣኪ ዶ ኣሎ? ተረዲኡኒስ ምልሰልካ እኳ ኣለኹ። ጎበተ። ዋይ፣ ብጥርያ! የባ ደኣ ብልምልምታ። ኣቲ፣ ኣቲ ንስኺ ዲኺ ሰራቒት ሰብኣይ? ነዚ ወዙን መረቑን ዝወደአ ቆንጠ ዝተረፈ ሰብኣይሲ ዓይንኺ እንዳረኣኺ ተመርዒኽዮ? ዋይ ዘረባ! ኣነ ኣይተመርዓኹ ኣይተሓጸኽዎ። ባዕሉ ኣልዕል ኣቢሉ ዝነዝሖ ሓሶት እዩ። ንስኻትኩም ከ ሰለስቴኹም ናይ ሓሶት መሰኻኽር። ቁሩብ፣ ቁሩብ እኳ ኣይትስከፉን? ቃል ኪዳኑ ዘየውረደ ሰብኣይሲ ሓዳር የብሉን ኢልኩም ክትምስክሩሉ? እዋይ፣ ኣንቲ ከመይ ዝበልኹም? ኣቲ ንቤህና፣ ኣነ ዝፈልጦ የብለይን። እ? መስክሪ ተባሂለ ተሓቲተ ኣብየ እየ። ደይ ደሓን ጣል እዩ ዳሕራይሲ፣ ጽባሕ ንግሆ ኣዛሚት ኣማሪካ ምስ ኣተወት ኣለይ መለይ ክትብለኪ እያ ኢሉ በዛ ድኽምቲ ጎነይ ኣትዩ ኣስሒቱኒ እምበር፣ ኣነስ ኣብየ ነይረ። ንዓይስ ኣዛሚት ብጎሮሮይ ሒዛ ዕምረይ ሙሉእ ክቕየመካ እየ ምስ በለትኒ ደኣ እሞ እንታይ ክገብር? ዋላ ንዓይ፣ ንዓይ እውን መስፍን እዩ። እዚ ሰብኣይ ናብ ኣፍቃሪኺ ናብ ዓርክኺ ክወስደኪ ኢሉ ጋጊኒ። ስማዕ ዶ፣ ኣነሲ ደይ ሓዳር የብለይን ኢሉ ጋጊኒ እምበሪ ሓዳር ተዝህልዎ ደኣ ከምኡ ዶ ምገበርኩ ነይረ? እዚ ተመኽንይዎ ዘለኹም መመኽነይታታት ካብ ተሓታትነት ኣየድሕነኩምን እዩ። ሕጂ ኸኣ መጸዋዕትኹም ጥራሕ ተቐበሉ። እውይ፣ በጃኽን ዘን ሓፍተይ፣ ንዓይሲ ይትሃባኒ። እንተ ደሊኽን ነዞም ሰብኡት ሃብኦም። እምበር ኣነስ እታ እንዳ ሕጊ ትበሃል እኳ ኣይፈትዋን። በጃኽን ዘን ሓፍተይ። ዘይሰምዖ እባ የብለይን። ዋ፣ ንዓይ ከ እቲ እንዳ ሕጊ እንዳ ሓወቦይ። ዋ፣ እምቤና በጃኽን ሕማቕ መዓልቲ ውዒለ። ተጋግየ፣ ተጋግየ እምቤና። ኣነስ ደይ ኣጋጊኒ እምበሪ መዓስ ሓዝዎ ጥራሕ። ግርም እባ። ሓዛ ጥራሕ።